سلام تخطاتلتنا الشانل كم يكنيكم كم يتخونوا سناك تكونوا نايوترو من يوتيو لو من ريار استي بزعبا مسلوينات ويدما نتقني نربحاي لوم زقربوخا وي زقربوخي سبات إنا غنري ننبرو لزلنا زبن بفلوي سبات نتقموم نربحوم يلوم بكتفولتو زيت رقيقة جباب كقربوخان كم زفتوخان كم زحديل كان كقربو كساب تقموم زرقبو دما كيف لت كام سنهكا أمو داتا كم زيوزين ترو سوفت بحيفهم كاكخدولو زخولو زبنينا نبرزالنا سلازي عبد زبن زي مجمريا كم وترو زي channel زي نحنا كم عينت بحري زي تردعنا كيهلو نفسنا نخنفتش كم دما عبزوريانا نزولو كل كبابينا استوعينا غنطمتو نتوم زتقمنان بكونع لبوم نزقربونا كنقرب نتوم نرب حيلهم زقربونا دما على لينا من قدنا خنكير كتحجزنا هذا فيديو سلازي أبز معبول زبن أتحساس باغا أبديت جيركا نقحات كان تزيع الريخا بقليلو نروب حوم زتكم الكاسبات أب كل مداي أب قطبا يخون أب بوليتيكا يخون أب محبراوي هيوت يخون أب كله نروب حوم يلوم سبات أب زيتو دوليو نقرن عاغا زهاسيكا كأتو خايو خوليوم كتكم الكاخوليوم سلازي نمستو عالنا كتحجزنا هذا كام مجمريا لايك أبوا كسامو داتا دما تخطاتلوا نفس وكف نتبي أقداس فلتتن حبريتاني زلوه. Let's go. So, key sign is someone is pretending to like you. سلازي ملكتات نايتم أمسلو زفتوخا ويكا بخال الرب حيلهم زغر بخاكم زفتوخا جنزم سلو سباتين عنري. So, point number one, they use you to get to someone else. So, this is the one point. سبات زغر بنا نعنا دليوم كيكونو خوليوم. تايدا بأنا جيروم كرهبوز دليو كفلتوز دليو كبصحوز دليو العما كلهم يخلي. سلازي كساب مستسبز دليو زلو كساب مستكهل زراخبون عخا كتك أمول كاي خوليوم جحريو جحفهم كاي خدو. One reason a fake friend will use one reason a fake friend will use is they actually get close to you only in order to get access to someone else in your life and then dump you. So هذا كابتي زوم سبات زياتهم زقربو خاز فتو خاد مسلو بمنقد خاجيرهم نبيت سبكاديو نقرب تخاديو نقل ملي أبقى زفارة تخوين نعبنت تودنا تاقوالي قربا بمنقد داجيرو نتام حزاس لزدلي وين حفتاس لزدلي ويكالو كون خين وتاقوالون كومون تود تقربو بمنقد جيرا نعركو وين حوو وين خالق كدلت خليا سلازي زوم سبات زياتهم كاتا كنستوعل كنكلالنا انتايت ناتهم موتيف كون زغل كنرلنا بخالون بستفل على نقطات كون خليا. They show a lot of appreciation and desire to spend time with you, but then drop little hints here and there about meeting up with their actual object of desire. سلازي ولا قا زفتونان زخبرونان أدنا غزل ومن انتمسلوا كاب جزينا بجزيجن زربا ويجل نجارات يوم لقيوم حد سب وي حد نجار كبت عوز دلي وهم زلوم نعود مركب دم أجد اسمه خانم كأنفتوا الكاي يقولون كي تردون بزع جزيه. سلازي كتستوعل كتكلال لك مبزحت جزيه مسحوخا ويمسحفتخا ويمسكرابيخا ويدما مسمحازاخي ويمسكال كتلاليوم زدفا فوخان تخينو ويكا زتنبول كان تخينم علامون كخون خليو. سلازي there's nothing wrong مسمحازاخ خلالي منالبات بمنقد خجيرو مسمحازاخ كلال تصقم يبلون ويكا منقد خجيرا مسحوخا خلالون تصقم يبلون تراي نعخا كم زقربو امسيلوم نعخا تتقيم منابم كخد زفتن تخينو جد كانوا عايكون ويكاب بنوجو أنا ترابيلكا مسحوخا مسحفتخا مسمحازاخا مسعركها ألا لين مبالكا كابنوجو كنا زبالي. Or they try to arrange timing so that you all end up together. Wow, imagine this. So انتي قبر ويكا قصرا مستي محازاخي ويمستي سب كم زلكا فليتهم أب حدا بوتا كتزارب تسمعهم كوي قال ملي هندبت كم زمتو وي كلتي خاخ مسؤول تخل بوتاتات قصرا يحزو شعو كم زحانت زي استبهالو واو كم تفالوت يفلتني نيرقو واب تفالوت ديهم قال قليلهم اكت غيرهم ان تكونتات كتقمل كل زخام شت عرايو سو بزح اقرامك هنا يكلني جن watch out انتايت علامه وصر غلطه they're just fair weather friends زياتهم دما على ملكت ناتهم دما انتايو كل جزء أب جزء صبغ رايك ما تأخذ دليو تاي مالتيو صبغ خان كله قوي خان كله مش في وقت كات صبغ كتلو خلها ما حازوت كان قرب تخانيهم تجمعهم شجرة يفتونيهم أب جزء شجركا يلون السم
So fair weather friends aren't real friends. Even if you have great time with this person, they can fade away like the sun in the winter. So እዚኣቶም ወላ እኳ ፅቡቅ ዝምድና ፅቡቅ ተመክሮ ምሶም ተሕሊፍካ ኣብ ፅቡቅ ግዜ ማለት እዩ እታ ናይ መጀመርያ ፀገም ክትመፅእ ከላ ልክዕ ከምዛ ፀሓይ ኣብ ዊንተር ኣብ ሳመር ምሳና ከምዘይነበረት ሎሚ ንኣብነት ኣብዛ ዓዲ ፀሓይ ኣብዛ ዓዲ ትወፅያ እንድሕር ኢሎምካ ክትጠራጠር ትኽእል ኢኻ ልክዕ ከምኡ ድማ እዞም ሰባት እዚኣቶም መሓዙተይ ነይሮም ዕሩኸይ ነይሮም ኢልካ ክትዛረበሎም ኣይትኽእልኒ ኣብ ግዜ ሽግርካ ጠፊኦም ስለ ዘለዉ ጣሃሞም ስለ ዝጠፍእ when the going gets tough they make a run for it after one or two sympathetic words ስለዚ ኩሉ ግዜ ሽግር ምስ ኣጋጠመካ እንታይ ትብል ወደይ እንታይ ትብል ጓለይ ገለ ድሕሪ 3-4 ቃላት ጣሃሞም ጠፊዩሎ ክሳብ ፀገምካ ተፈቲሑ ኣብ ፅቡቅ ደረጃ ትበፅሕ ድማ ብዙሕ ምሳኻ ኮንታክት ኣይገብሩን እዮም ኣብ ግዜ ፅቡቅካ ግን ቀስ ኢሎም መዓት ምክንያታት ኣደራዲሮም ክመለሱ እዮም ኣገይን ምክንያቱ ኣብቲ ካባኻ ዝጠፍእሉ እውን ኣብ ፅቡቅ ምስ ዘለዉ እዮም ነይሮም ምስ ስዑር ጋንታታት ጥራይ ዝኸዱ ብኩዕሶ እንተሪኢኹሞ እዚ ትስዕር ጋንታ ጥራይ ጋንትኦም ማለት እዩ ኣብ ኩዕሶ ፀገም የብሉን ኣብ ሂወት ግን it's not good if you are close with someone and really like them you don't just run away when time gets tough you stand by them even if you don't know what to say or do so ናይ ብሓቂ ንትፈትዎ ሰብ ግን ኣብ ግዜ ፅቡቆም ኣብ ግዜ በዓሎም ኣብ ግዜ ፌስታ ጥራይ ዘይኮነሲ ኣብ ግዜ ፀገሞም እውን ደው ትብል ኢኻ ኣብ ግዜ ፀገማ ምናልባት መፍትሒ ከይህልወካ ክእል እዩ እንታይ ከም ትገብር ከይትፈልጥ ትኽእል ኢኻ ስቲል ግን ተሓመቐ ተባኺዮም ይብሉ ስለዚ ኣብታ ጎኖም ክበኽዩ ከለዉ ንዓኻ ክትረኣሱ ከተፀናንዖም ትኽእል ስለዚ ትቐንዲ ምሕዝነትን ሕውነትን ኣብ ግዜ ሽግር እዩ ዝረአ እንተዘየላ ኣብ ፅቡቅ መሓዛን ቤተሰብን ኣይውሕድን እዩ ይበሃል ማለት እዩ Number 3, they forget what you tell them. So this is another very good example. ኩሉ ግዜ ዝነገርካ እንትነገርካ እዮም ተጋጊምካ እንትነገርካ ከምኡ ደኢልካ ነርካ እንድዒ ረሲዕየ እንዴ ብዙሕ ግዜ it means that they don't put concentration ነቲ ስኻ ትብሎ ዘለካ focus ኣይቦንም they don't care ስለዚ ኩሉ ግዜ ናይ ምርሳዕ ባህሪ ኣለዎም ብዛዕባ ንስኻ ዝነገርካዮም ነገራት ኣይዝክርዎን እዮም በንፃሩ ዝፈትውካ ኩሉ ግዜ ወላ መዓስ ከም ዝነገርካዮም እውን ዘይትፈልጥ ክዝክርዎ ይኽእሉ Although they may physically hear and process what you're saying, their absolute lack of giving a damn about you gets in the way of keeping it for or memorizing it for long. So, ولا أقوى بأكل سمعها زلون تمسلو قصهم رسوم تنغنغ ويكالم أبهي وتكازلون بفصم زي تقداسنت كم سليم دفت نمبر بفصم تقداسنتن دليتني بلو من أيتي هي وتكا سلزي ولا تي سمعها تمسلو بز سمعهم بز ياخوت ويا ስለዚ ወላ ክሕዝዎ እንተደለዩ እውን ኣይኮነሎም ንክንርኢ ናብዚ The problem with only pretending to like you is that they don't care if you're saying something amazing, sad, funny or crazy because they're literally not listening. So ትፀገሞም ድማ ወላ ዝበልካ በል ዝሕጉስ ድዩ ዘጨንቕ ድዩ ዘስሕቕ ድዩ ብዘይገድስ እንታይ ካ ትብል ዘለካ ብፍፁም ኣብ ርእሶም ክኣቱ ይክእልኒ ምክንያቱ ኣብ ርእሶም ዕፁው ስለ ዝኾነ ንዓኻ ዝኸውን ፋይል ስለዘይብሎም እዚ ወላ ሰሚዖሞ ድሕሪ ዝተወሰነ ግዜ ቦታ ስለዘይብላ ኣብ ርእሶም ክጠፍዩ ስለዚ ናብኡ ምምፅኦም is not a big fan ንዖም ማለት እዩ ረብሓ ስለ ዘለዎም ክንቅፅል ኢና ካልእ ዝተፈላለየ ሞቲቭ ወይ ከዓ ዕላማ ክህልዎም ይኽእል እዩ ንስኻ ደራኽቦም ዘሎ even if they try to care and listen to see if anything you can say can be leveraged ወላ እኳ ክሰምዑኻ ከለዉ ዕላማ እንተልዎም ገለ ካብቲ ትብሎ ተጠቂሞም ንረብሓዎም ክጥቀሙልካ ገለ ትፈልጦ ወይ ገለ ትገድት ዘለካ ነገር ግን ኢቭን ንዑ ከማን ክሕዝዎ የሸግሮም ምክንያት ካብ ብሕር ዘይምግዳስ ኣብ ሂወትና ዘሎ ማለት እዩ ከም ወትሩ እዛ መፅሓፈይ ክትርብሸኩም እያ ንዝተወሰነ ግዜ ምናልባት ኩሉ ቪድዮታተይ ስለዘይ ትሪእዎ ሎሚ ትሪእዋ እንተለኹም ሓዳሽ መፅሓፍ ሕቲመ ኣለኹ ሕመረት ዓወትን ሓጎስን እያ ትብል ኣይሆፕ ገዚኹም ክትሪእዋ ብዙሕ ብዛዕባ ዝምድናታት ኣገዳሲ ዝኾነ ፍልጠት ኣለዋ I hope I've not come library ናይ ገዛኹም ክትሉ ድማ ትምኒተ እዩ so let's continue ሙዚዮም ምስሉያት ንብሎም ዘለና ሰባት ማለት እዩ number 4 they meet you for status or perks ሓደ ካብቲ ምሳኻ ዘራኽቦም ዘሎ ድማ ብቐሊሉ ንረብሓ እዩ one of the subtle signs of people pretending to like you is that when they seem overly attached to your social popularity wealth looks outer labels or benefits so እዚኦም ሰባት እዚኣቶም ወላ እኳ ዝፈትውካ እንተመሰሉ ቀንዲ ዝፈትውዎ ግን ንዓኻ ኣይኮኑን
تزلك نجارات يوم زفتو تزلك نجارات وروين تخين كام صح خوينهم وريات كخوني دلي خونو طبق تخين كاب قلنا خات خوينهم سحابنت كلهم مخل وي حبتخا فورس حبتي ماغنيتيون بزح حسابات صعبيو نتهبتخا نخد قمو كمون كال بنفيتس من البات نيسرع عدلات نقرب دي زخونا نجار كابها نقربو كتقمو لك هاي خوليهم سلازي كابها نابتس أجتات كاي مور فقر زلوهم سلازي نعوجن نجنزب كاري ليه متي يبلا كاني سب عشان يكونن وين نخمزة يبلا كاني ولا زي أمثيلو يخنا برزفتن. This behavior is not easily noticeable until you lose your job or status, and then you stop, and then the friendship stops and becomes more distant. So زي حجة السب بمنتهي قربة كام زنبر حدا جزء بفصل كتفلت أي تغنيها كساب ماس اتزن بركات أجا كساب زغيت أيرد مالتي هبت تخوينو هبت مستفع كشوي خات فلت مالتي ملك تخوينو سلطان تخوينو ويزخون نجرني يركانو عيلهم زقر بخازن برو نسو مسان كايو يلون مالتي بخالا زراربا نتبوتا خا حيزو زلو نتناتكا حيزو مزلو يم كلو مالتي ስለዚህ always be careful نحنا خو مخين خون كم عين السبات دما كاين حزب مخنياتو اب زنقع مندق تصقع كالخا حزب كهلم كبل سلازي That's when you find out it wasn't you that they like it. It's rather your lifestyle, money, free tickets, connections, or whatever. ስለዚህ ኣብ መወዳእታ እዚ ነገር ፀገም ሰጋጥመካ ሽዑ ኢኻ ክትፈልጥ ንዓኻ ዘይኮነ ነቲ ነገራትካ ፀጋታትካ ዝያዳ ይቐርቡ ንዑ ኢሎም ይመፁ ከም ዝነበሩን ሽዑ ይርዳእና ሽዑ ግን it's too late ደንጊና ስለንፈልጦ ዘለና ጉድኣት ናቱ ብዙሕ እዩ ኣብ ከይበፅሐ ክነስተውዕል ኢና ንደልደል ኣለና Number 5, they contact you to vent or whine. ካልእ ድማ እዚኦም ሰባት እዚኣቶም ከም ዝፈትውካ ዘምስሉ ንብሎ ዘለና ዝኾነ ሃብቲ ተዘይብልካ ወይ ፍሉይ ነገር ተዘይብልካ ንምንታይ ይረኽቡካ ከማርሩ ወይ ከዓ ዝኾነ ጭንቀት ኣጋጢሞም እንተሎ ጭንቀቶም ንኸራግፉ ክረኽቡካ ይኽእሉ እዮም እዚ ሕጂ this can be in many cases ምክንያቱ ፍሉይ ሃብቲ ዘይብልካ ክትከውን ትኽእል ኢኻ ብዙሕ ሃብቲ የብልና እቶም ዝቐርቡና ሰባት ግን ሽግሮምን ጭንቆምን ከራግፉልና ዝመፁ ሰባት ኣለው ኩሉ ኣናጊፎም ናትካ ዝኾነ ይኹን ፀገም ከይሰምዑ ዝኸዱ ማለት እዩ another of a subtle sign كل حبوب ملكتات يعني ندلنا subtle sign someone is pretending to like you is that they rarely ask about you and only seem to contact you to vent or whine ስለዚ ኩሉ ግዜ ከመይ ኣለኻ ከመይ ኣሎ ሂወትካ እንታይ የጋጥመካ ኣሎ እንታይ ፀገምካ ብዙሕ ክፈልጡ ኣይደልዩን እዮም the only thing they contact you is ፀገም ኣለዎም ሽግር ኣለዎም ብዛዕቡ ከማሩን ከዕዘምዝሙን እዮም ስለዚ ታ ግዜ ብምልኣ ብዛዕባ ናቶም ወላ ፀገም ክህልወካ ኽእል እዩ ከመይ ኣለኻ ከምዘብልካ ከም ዘጋጢሙኒ ኣሎ ክትብሎም ትኽእል ኢኻ ዋው እንታይ ትብል ወደ ኢሎም ንእሽተይ ዘረባ ሂቦም ስግር ኢሎም ሰዓት ምሉእ ብዛዕባ ናቶም ሂወት ክዛረቡ ይኽእሉ ምኽሪ ክሓቱካ ይኽእሉ ሓደ ግዜ ምኽሪ ሂብካዮም ንስኻ ብዙሕ ግዜ ጥፊኻ ምዒድካዮም ኣይጥቀሙሉን እዮም ዳጓሓፍ እዩ ስለዚ ግዜኻ ምክንያቱ ስለ ዘይሰምዑኻ ስለ ዘይደልዩ ናባኻ ዝመፁ ካልእ ዕላማ እምበር ካባኻ ምኽሪ ክወስዱ ስለ ዘይኮኑ ማለት እዩ so all right it's normal for friends to open up to each other about what they're dealing with so this can be hard to spot so እዚ ሕጂ እዚኣ ንምምራር ዝበልናያ ጥንቃቐ የድልያ እዩ እቶም ሓቀኛ መሓዙትና ንዕሩኽትናን እውን ሓደ ግዜ ፀገም ከጋጥሞም ከሎ ሽግሮም ከካፍሉናን ከብሉን ይኽእሉ እዮም ስለዚ እቲ ፀገም ከምኡ ስለ ዝበለ ሕማቕ ሰብ ኣይገብሮን እዩ ናይ ብሓቂ ምሕዝነት ድማ ከምኡ እዩ ፀገምካ ንኽተካፍል እዩ እቲ ፀገም ግን መሓዙ ተኮይንካ ሓንሳብ ፀገምካ ትህብ ካልእ ግዜ ድማ ናይ መሓዛኻ ናይ ዓርክኻ ፀገም ሰሚዕካ ድማ ትድንግፅን ክትሕግዝን ትፍትን ናይዚኣቶም ኩሉ ግዜ ክስምዑ እምበረ ክሰምዑ ስለ ዘይደሊ እዩ እሱ እቲ ፀገም ትፍልሊ ናቱ እዩ this person doesn't like you they just want you to be their emotional punching bag and absorb all their evil emotional baggage and frustration for hours to end ስለዚ እዞም ሰባት እዚኣቶም ብዙሕ ናትካ ተገዳስነት የብሎም ትእንኮ ዘድልዮም ዘሎ ታብ ሓንጎሎም ዘሎ ርስሓት ናባኻ ክጉሕፍዎ እዮም ዝደልዩ ንዑስ ካሎም ክትከይድ ናትካ ሕርቃኖምን ፀገሞምን ናባኻ ኣራጊፎም ሰብ ኣብ ውሽጢ ዘሎ ክራግፍ ከሎ ዕረፍቲ ይረክብ እዩ ሰም ዕረፍቲ ረኽቡ ንስኻ ግን ከጨንቀካ ክእል እቲ ኩነታት ከዋጥረካ ይኽእል ስለዚ ንኸም ኢሎም እዮም ዝቐርቡኻ ተላሊኻ ንምፍላጥ ማለት እዩ number 6 they don't care what you say again ኢልና ነርና ንትስኻ ትብሎ ስለዘይግደሱ ክዝክርዎ ይኩን እዮም ስለዚ they don't care ተገዳስነት ኣብ ልዕሊኻ የብሎምን one of the subtle signs that someone is pretending to like you is that the dispute the smiles and nods
despite شاتهم رؤسهم زنقون قال ملان زمسلوها they actually don't care what you're saying ስለዚህ ولا كمسلون تفتنوا بفصم تزربا خبر رؤسهم كاتيكلني معناته قبلوا ስለدي دليو تقدسنا ስለدي بلون they forget key info you told them they constantly misjudge situations due to ignoring your advice ስለዚህ كل ጊዜ ስኻዝ በልካዮም ሓበሬታ ዝነገርካዮም ዝኾነ ነገር ኣይዝክርዎን እዩ ከምኡውን ኩሉ ግዜ ሓደ ፀገም ተደጋጋሚ የጋጥሙ ዋላ እኳ ብዙሕ ግዜ ኣንፃሩ ምኽሪ ኢልካዮም ተነበርካ ምኽርኻ ስለ ዘይሰምዕዎ they devalue you and your values ክብርታትካ ንስኻ ተኽብሮም ነገራት ድማ ኣይግድሶምን እዮም ይንዕቅዎም እዮም and always they ignore what you say እቲ ናትካ ርእቶ ሓሳብ ድማ ሸለል እዮም ዝህብዎ question can someone who doesn't care about you could love hanging out with you ስለዚህ ትሕቶ ሕጂ ናባኻ እዚኦም ሰባት ርእቶኻን ሓሳብካን ኣኽብሮትን ዘይብሎምሲ ምሳኻ ግዜ ከጥፍኡ ደስ ክብሎም ከሎ ፅቡቕ ዲሕማቕ maybe ግዜ ክተጥፍእ ትኽእል ኢኻ ንግዚኡ እንታይ ኢና ንብል ዘለና ግን ኣስተውዒልካ ክኾን ኣለዎ ንስኻ ብኸመይ ኢኻ ትሪኦ ነዞም ሰባት እዚኣቶም ከመይ ኢኻ ክትቆፅሮም ምናልባት ከምኡ ከለውን ክትቅበሎም ትኽእል ኢኻ ኢትስ ኦኬ ግዜ ክትጥፍእ ትኽእል ኢኻ ምሶም ብዙሕ ትፅቢት ከይገበርካ ፅቡቕ ጥራይ እንታይ እዩ ነዚኦም ጥዑያት መሓዙት ናተዮም ኢልካ ኣብኦም ልብኻ ክተውርድ የብልካ ምክንያቱ ጥዑይ ዓርክን መሓዛን ብዙሕ እውን ክሃስየካ ስለ ዝኽእል ንኽጠቕመካ ኢልካ ትገብሮ ክጎዳእካ ስለ ዝኽእል ናይ መወዳእታ they gaslight you in many ways this is a very dangerous መወዳእታ ዝገብሩ እኮ ድማ መወዳእታ ንዓ ክዝክሩ እንተኽኢልኩም ማለት እዩ gaslighting ዝበሃል ሓደገኛ እዩ ንሱ ድማ is a technique that undermines your perception of reality when someone is gaslighting you you may second guess yourself your memories and left wondering if something is wrong with you ስለዚ gaslighting ዝበሃል ሓደ ሰብሲ ነቲ ኩሉ ንስኻ ትሪኦን ትሓስቦን ነገራት ከም ጌጋን ናይ ፅላለን ገይሩ ክእምነካ ከሎ ስለዚ ንስኻ ተኽብሮም ነገራት ኩላቶም በንፃሩ ብምዝራብ ምስ ግዜ እንታይ ትስማዓካ እምበር ዘጥዕና ኣለኒ ሓንጎለይ ጥዑይ ዘሎ ኳነ ገለ ክትብል ኣብ ነብስኻ ጥርጥር ከተዕብን ኮንፊደንስካ መሬት ከም ዝወርድን ዝገብሩ ሰባት እዮም ስለዚ ኩሉ ግዜ ነቲ ናትካ እምነታትን ነቲ ንስኻ ትፈልጦምን ንዕዖም ብምጥቃዕ ንዓኻ ኮንፊደንስ ናትካ ኣብ መሬት ከም ዝወድቕ ክገብርዎ ክእሉ እዮም እዞም ሰባት እዚኣቶም ብፍላይ ቁሩብ ኣኽብሮት ኣብ ልዕሊኦም እንተለካ ብጣዕሚ ጥዋዕዋዕ ከብልካ ክእሉ እዮም ኣብ ኣተሓሳስባኻ ማለት እዩ they say weird stuff about you in your back ኩሉ ግዜ ብድሕሪኻ ሕማቕ ዘበለ ነገር ምዝራብ ይፈትው እዮም they blame you for their own mistakes and bad moods ኩሉ ግዜ ንጉድለታቶምን ድኽመታቶምን ናባኻ የፀግዕዎ and they expect you to make them happy ከምኡ ድማ ንኸተሐጉሶም ድማ ትፅቢት ይገብሩልካ ሓጎስ ክትፈጥረሎም ይደልዩ ተደይ ጌርካ ድማ ይማዓቱኻ መረረ ናብ ልዕሊኻ ይገብሩ ማለት እዩ ስለዚ እዚ እውን ሓደ ካብቲ ንረብሓ ኢሉ ዝኣቱ ከምቲ ዝበልና ገንዘብን ገለ እንተዘይብሎም ንረብሖም ኢሎም ንኸተሐጉሶም ነቲ ናቶም ጭንቀታት ክስከመሎም ኩሉ ግዜ ነቲ ሙድ ናቶም ንመበራበሪ ክኾኖም ክጠማምዙኻ ይፍትኑ ማለት እዩ መጀመርያ እዛ ኣርእስቲ እዚኣ ነፍስና ብትኽክል ንኽንፍትሽ ንሕና ከምዚ ዓይነት ሰባት ከይንኸውን ድሕሪኡ ድማ ከባቢና ክንፍትሽ እንተፈቲኹማ ላይክ ኣብዋ እታ ላይክ ባትን ረምዋ ናብ ካልኦት ኣሕዋትና ኣብቶም ንኣሽቱን ኣስግርዋ ምናልባት ክትጠቕሞም ስለ ትኽእል ንዓይ እውን ከም ወትሩ ናትኩም ርእቶ ናትኩም ሓሳብ ናትኩም መተባብዒ ቃላት ኣይትብቆቑ ብዙሕ ስለ ዝሕግዘኒ እናበልኩ እዛ ርእስቲ ኣብዚ ክንውዲ ኢና ኣብ ካልእ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው